ይኣክል መከራ ተፈሊና ጸላኢና ፈለ ኣብዛ ስደት ኣለና ንሳለ ናብ ሕኸኽ ናብ ጥዑም ገዛና ኣክብና ባዕልኻ ዓድና ምሳኺ ሕሸና ኣክብና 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 ዓድና በጃኺ ኣክብ ደቅኺ። መርሓባ መርሓባ የሕዋተይ። ሎሚ ከዓኒ ሓፂር መልእኽቲ። ሰምዑኒ ኣለኹም? ሓደ ሓደ ግበሩ። ሰምዑኒ ኣለኹም? ብዛዕባ እዚ ሽትራይክ እዩ፣ ኣብ ጀርመን ዘሎ ራብዓይ ሽትራይክ ማለት እዩ ዘሎ። ቅድሚ ዝሓለፈ ዓመት ክልተ ግዜ ነይሩ፣ ሎሚ ዓመት ከዓ እዚ ካልኣይ ግዜ ማለት እዩ፣ ራብዓይ ግዜ ማለት እዩ። ስለዚ ኩላትኩም እቲኦም ዝኾነ ኣገዳሲ ጉዳይ ዘለኩም ወይ ቆፀራ ዘለኩም ወይ ዝኾነ ኣገዳሲ መደብ እንድሕር ኣለኩም፣ ክሳብ ሶኒ እዩ ዝኩሉ ዘሎ ሽትራይክ ማለት እዩ። እቲኦን ባቡራት ኣይከዳን እየን፣ ውሑዳት እየን ዘለዋ፣ ውሑዳት እየን ዘለዋ፣ ኣለዋ የለዋን ክትብል ኣይትኽእልን ኢኻ። ካብቲአን ቅልጡፋት ይኹን ወይ እቲአን ሬጊዮናል ባን፣ እቲአን ቀስ ዝብላ ባቡራት ከማን፣ ክስታይ እዩ። ፎሎ በልዎ፣ ነዚ ፎሎ በሉኒ ይብል ኣሎ። ሶሪ። ሕጂ እሳቶም እንታይ እዮም ዝብሉ ዘለዉ? ካብ ሎሚ ለይቲ ሰዓት 2 ጀሚሩ ክሳብ ሶኒ ዕለት ክንደይ ማለት እዩ? 26 ባቡራት ጎደሎ እየን ዘለዋ። ስለዚ ንስኻትኩም ሓደ ክትገብሩ ትኽእሉ እንታይ እዩ? ወይ ብእዋኑ ክትከዱ ናብቲ ቆፀራኹም ወይ ሓደ ለይቲ ኣቐዲምኩም በርከ እቲ፣ ንስኻትኩም ሓደ ክትገብሩ ትኽእሉ እንታይ እዩ? ወይ ብእዋኑ ክትከዱ ናብቲ ቆፀራኹም ወይ ሓደ ለይቲ ኣቐዲምኩም በርከ እቲ፣ ወይ ድማ እዚአን ብላብላ፣ እቲኣ ብላብላ ሊንክ ሓድገልኩም እየ ኣብ ታሕቲ ሞኒ። ኣብ ሙሉእ ጀርመን እዩ። ኣብ ሙሉእ ጀርመን ከዓ ፊያን ዙገ ኤንድ ሬጊዮናል ዙገ፣ ኣብ ቤርሊን ከዓ ኤስባን ከማን፣ ናይ ቤርሊን ከማን ኤስባን። እዚ ከዓ ስለምንታይ እዮም ዝገብርዎ ዘለዉ ከረዳኣኩም ይደሊ። በርከ ኣነ እዚ ናተይ ዩቲዩብ ናይ፣ ማለት ስኒ ናይ ሓድሽ ዜና ኮይኑ ስኒ ናይ ሓደ መዓልቲ ገለ ኣይኮነን። እቲ ቪድዮ ኩሉ፣ እቲ ቪድዮ ክሰርሕ ከለኹ እንታይ እዩ ናተይ ዕላማ? ከም ላይብረሪ ክትንጥቀመሉ፣ ከም ኣፍልጦ ዘድልየና ኣብኡ ክትረኽቡ መታን ማለት ስኒ፣ ዝኾነ እያ ቀጻሊ ክትጥቀመሉ ትኽእል ዘይወድቕ ኮንቴንት፣ ዘይወድቕ ኮንቴንት ስለ ዝኾነ ዕላማ ናተይ፣ ክነግረኩም እየ ስለምንታይ፣ መን እዩ ዝገብሮ ዘሎ፣ እንታይ እቲ ክስታይ ከዓ ምኽንያታት ከምኡ ምግባሮም ራብዓይ ግዜ ኣብ ሓፂር ግዜ ማለት እዩ። እዚ ከዓ እቲኦም ጌቨርክሻፍትን፣ ጌቨርክሻፍትን ማለት እንታይ እዮም? ሌበር ዩኒየን ይበሃሉ ብእንግሊዝ። ብእንግሊዝ ትፈልጥዎ እንድሕር ኮይንኩም፣ እሳቶም ማሕበር ማለት እዮም። ናይቲኦም ሰራሕተኛታት፣ ጌቨርክሻፍት ደር ሎክፊራ ይበሃሉ። እዚኦም ሕጂ ናይ ሎሚ ነናቶም ብራንች ነናቱ ጌቨርክሻፍት ኣለዎ ማለት እዩ። ጌቨርክሻፍት ደር ሎክፊራ ከዓኒ GDL ብኸምኡ ትፈልጥዎ ዝኾኑ GDL እዮም ዝበሃሉ። እሳቶም ከዓኒ ዲሴምበር ክልተ ግዜ ገይሮም ነይሮም። ኡንዳን ሕጂ ከዓኒ እዚኣ ካልኣይቲ ግዜ ሎሚ ዓመት ዕለት 8 ነይሩ። ሕጂ ከዓ ካብ ሎሚ ለይቲ ሰዓት 2። እዚ ከዓ መኣስ እዩ ኣገዳሲ? ዝኾነ ቆፀራ እንድሕር ኣለኩም ርሑቕ ዝኾነ ወይ ድማ እቲ ቆፀራ ግዜ ክትቅይርዎ ሕሸኩም። ብርከ ብማኪና ዝኸይድ ሰብ ከማን ዝያዳ ሽታው ክህልው እዩ። ወይ ማኪና ክትካረይ እንድሕር ደሊኻ ከማን ኣብ ከምዚ ግዜ ከቢድ እዩ። እቲአን ዝካረያ ማካይን ከማን፣ ንዓይ ከምኡ ኣጓኒፉኒ ኣሎ ቀደም እዩ። ክትካረይ እንድሕር ደሊኻ ከማን ከቢድ እዩ። ይውሕዳ እየን። ስለዚ ዝበለጸ ወይ ቆጸራኹም ትቕይርዎ ወይ ኣቐዲምኩም ኣብኡ ትርከቡ ወይ ድማኒ መገሻ፣ ፕራይቨት መገሻ እንድሕር ኮይኑ ከምዚ ህጹጽ ነገር ወይ ኣገዳሲ ነገር እንድሕር ዘይኮነ፣ ብላብላ ከዓ ትፍትኑ። ግን ናይ ብላብላ ከዓ ኩሉ ግዜ ናይ ዕድል ጉዳይ እዩ። ስለ ብፕራይቨት ሰብ ትኸይድ ወይ ድማኒ ነቲኦም ማኪና ዘለዎም ከማን እንታይ ዝበሃል ኩሉ ግዜ፣ ክስታይ ምሻለኩም፣ ነቲ ዕድል ከማን ክኸውን ይኽእል እዩ። በርከ እቲኦም ማኪና ዘለዎም መገሻ ዘለዎም ከዓኒ ኣብ ብላብላ ፖርታል ተመዝጊብካ ካልኦት ሰባት ትማላእ ብማኪናኻ። ኣብ ከምዚ ግዜ እዚ እቲአን ባቡር እንድሕር ዘይከዳ ኮይነን ብብዝሒ እዩ ሰብ ዝደሊ ክማልኦ ዝኽእል ናብ ሓደ ቦታ። ብፕራይቬት እዮም ዝኸፍሉኻ፣ ብባንክ ኮንቶ እዮም ዝኸፍሉኻ። ኩሉ ኣብኡ ፕሮፋይል ቀሊል እዩ ክትምዝገብ። ውሕስና ከዓ ዘለዎ ፖርታል እዩ። ሓቂ ሓይሽ ኣብ ውሽጢ ዓዲ ከዓኒ ወላ ሓደ ዘሸግር ብዙሕ የለን። ልሙድ ነገር እዩ። እቲ ኣብ ብላብላ ፖርታል ክሓድገልኩም እየ። ቅድሚ ሕጂ ምስ ካልእ ኮንቴክስት ኣምፅያ ነይረ፣ ግን እቲ ኣብ ቪድዮ ከማን ኣይሰቐልክዎን ኣለኹ። ክንደይ ቪድዮታት ኣሎ ዘይሰቐልክዎ። ገሊኡ ዳውንሎድ ምግባር ኣብኒ፣ ገሊኡ ግዜ ስኢነ። ሶ ኩሉ ግዜ ናይ ግዜ ሕቶ እንዲ ኩሉ ነገር። እቲኣ ናይ ብላብላ ግን ክሓድገልኩም እየ። ሽዑኡ ከም ሓደ ኣማራጭ ትጥቀምሉ። እቲኦም ማኪና ዘለኩም ከማን ሰብ ክትማልኡ ትኽእሉ ኢኹም። መጀመርያ ሓድሽ እንድሕር ኮይንካ እቲ ሰብ ብዙሕ ኣይሓተካን እዩ፣ ግን ከምዚ ጸቢብ እንድሕር ኮይኑ እቲ ጉዳይ፣ ሰባት እንድሕር ስኢኖም ዝማልኦም ንዓኻ ዝያዳ ዕድል ኣለካ። ብርከ እቲ ሰብ ምሳኻ ዝደሊ ከማን ውሕስና ይደሊ። ውሕስና ከዓ ብምንታይ እዮም ዝረኽቡ? እቲኦም ካልኦት ሰባት ሪቪው ክጽሕፉልካ ከለዉ። ሪቪው ማለት ከዓኒ ቤቪያቱንግ ይበሃል ብጀርመን፣ ሪቪው ብእንግሊዝ ማለት እዩ። ከመይ እዩ ዝዘዋራይ? ጥዑይ ድዩ ዝዝውር? ውሕስና ኣለዎ ድዩ? ብሰዓቱ ይመጽእ ድዩ? ማኪንኡ ጥዒቲ ድያ? ዋትኤቨር ክትርእይዎ ትኽእሉ ኢኹም። ሕጂ ነዊሕ እንድሕር ጌርካ ኣብቲ ብላብላ ፖርተር ቀልጢፉ፣ ኣዞ ናትካ ሽም ከዓ ጽቡቕ እንድሕር ኮይኑ፣ ጽቡቕ እንድሕር ኮመንት ይጽሕፉልካ ኮይኑ፣ ከም ኮመንት ከማን ክትሓስቦ ትኽእል ኢኻ። ቀልጢፍካ ማኪናኻ ክትመልእ ትኽእል ኢኻ። እንድሕር ሓድሽ ኮይንካ ግን መጀመርያ ግዜ ንዓኻ ከም መወዳእታ ኣማራጭ እዮም ዝርእዩኻ። ስለዚ ኣብ ከምዚ ግዜ እዚ ግን ሽትራይክ እንድሕር ኣሎ ብዙሕ ሰብ ስለ ዝማልኦ ዝደሊ፣ ብቐሊሉ ክትረክብ ትኽእል ኢኻ። ነቲኦም ሰራሕተኛታት ከዓ ሓደ ክብሎም ዝደሊ፣ ብርከ ብእዋኑስ ናብ ስራሕ ክትርከብ ኣለካ ምሽቶ ወይ ብሰዓትካ። እዚ ሽትራይክ ገለ እንድሕር ኣሎ ከዓኒ ምኽንያት እዩ፣ ግን ነቲኦም ስራሕ ወሃብቲ ክተፍልጦም ኣለካ። ከምዚ ክላእ ድሓን ሽትራይክ ይፈልጥዎም እዮም። ባቡር ሎሚ ኣብ ደንጉያ ትመጽእ። ብዝከኣል መጠን እስኻ ብሰዓትካ፣ ኣቐዲምካ ባቡር ክትወስድ ይግባኣካ እዩ ዝበሃል በቲ ናይ ስራሕ ሕጊ ማለት እዩ። ወይ ድማኒ ካልኦት ካብ ስራሕኻ ዘለዉ ሰባት ብማኪና ዝኸዱ ከዓ ምስኦም ተማልኡኒ ትብሎም። ብርከ ብባቡር ክትከይድ ከለኻ ስኒ ኣሸጋሪ ክኸውን ይኽእል እዩ። ወይ ክትመጽእ ማለት ውሑድ ኤና ፕላን ዘለዋ ወይ መሊአን ክኾና ይኽእላ እየን፣ ክትስቀላ ኣይትኽእልን ትኸውን። ስለዚ እቲ ስራሕኻ ርሑቕ እንድሕር ኮይኑ ከማን፣ ነቲኦም ሰራሕተኛታት ምሳኻ ዝሰርሑ ኣብቲ ቦታኻ ዝቕመጡ ኣቐዲምካ ኦርጋናይዝ ጌርካ እንድሕር ከምኡ ኮይኑ፣ ናይ ቤንዚን ትህቦም፣ ከምኡ ጌርካ ክትሓልፎ ሕሸካ እቲ ግዜ ካብ ስራሕኻ ትኸስር። በርከ ምኽንያት ኣይኮነ ማለት ከም ምኽንያት ስኒ ኣይኮነን፣ ጭራሽ ወይ ቀጻሊ ክትድንጉ ማለት እዩ። ብዝከኣል መጠን ስኒ ኩሉ ክትፍትና ኣለካ፣ ብሰዓትካ ክትርከብ እዩ ዝብል እቲ ሕጊ። ያ፣ ኤንድ ስለዚ እዚአን እየን እቲአን ቀንዲ። እዚ ገቨርክሻፍትን ከዓኒ ምስ ካልእ ዓድታት እንድሕር ኣወዳዲርናዮ ኣብ ጀርመን ገና ሓየልቲ እዮም። እዚኦም ማሕበር ናይ ሰራሕተኛታት ብርቱዓት እዮም። እዚኦም ከዓ ዝያዳ ደሞዝ ዝደልዩ ዘለዉ፣ ብሓፂሩ እቲ ደሞዝ ናትናስ እኹል ኣይኮነን። ምዚ ኢኮኖሚ ዘለናዮ ኣብዚ እዋን እዚ ኣስቤዛ እንዳኸበረ ይመጽእ ኣሎ። ኢንፍሌሽን ከ ኣሎ። ምስኡ እቲ ዋጋ ናይቲ ገንዘብ እንዳወሓደ ስለ ዝኸይድ ዘሎስ ንሕና ዝያዳ ደሞዝ እዩ ዝግብኣና። እቲ ደሞዝ ናይ ቀደም ዝወሃበኑ ዝነበርናስ ኣይኣኽለናን እዩ፣ እዩ እቲ ናቶም ቀንዲ ዝሓትዎ ዘለዉ። ኤንድ ኢንፍሌሽን ከዓኒ እቲ ዋጋ ናይቲ ገንዘብ ስለ ዝጎድል ዘሎ፣ ኤንድ እቲኦም ናይ ባቡር ከዓኒ ዶይቸ ባን ማለት እዮም። ያ፣ ኣንገቦድ ገይሮምሎም ነይሮም። ባይ ዘ ወይ ኣንገቦድ ገይሮምሎም መታን ኣብቲ ዘረባ ክምለሱ መሊሶም ሽትራይክ ከይገብሩ። ባይ ዘ ወይ፣ እሳቶም ኣይደለዮን ሽትራይክ ክገብሩ። ስለምንታይ ሙሉእ ሃገር እያ ጠጠው ትብል ትርእይዎ ኣለኹም። ገሊኦም፣ ያ፣ ማለት ዝኾነ ኦርጋናይዝ ዝገበርካይንስ ፋሕፋሕ እዩ ዝብለካ። ትራንስፖርት እንድሕር ዘየለ ከምቲ ዝግብኣካ፣ ከምኡ ከዓ ባኮ ወይ ዝኾነ ኦርዳ ዝገበርካ ክሳብ 3 ሚልዮን ደብዳቤታት ጠጠው ኢሉ ኣሎ። ኣዞ ጉተፈኪያ ከማን ከምኡ ስለ ጉተፈኪያ ከዓ እቲኦም ናይ ኣቑሑት እዮም ማለት እዩ። ፐርሶንን ፈኪያ እቲ ናይ ሰብ ባቡር እየን። እቲአን ጉተፈኪያ ከዓ ናይ ኣቑሑት ማለት እየን። ከምዚ ደብዳቤ፣ ባኮ ወይ ካልእ ካርጎ፣ ዴቤ ካርጎ ይበሃሉ እሳቶም። ባይ ዘ ወይ፣ እሳቶም ከማን ካብ ሶሉስ ካብ ትማሊ ኣትሒዞም እዮም ስትራይክ ዘለዉ። ስለዚ እዚ ክስታይ ኣብቲ ኢኮኖሚ ስኒ ክንደይ ክስታይ ይገብር ኣሎ ማለት እዩ። ኣዞ ተራ ይፃወት እዩ። ኣብ ናይ ሰብ ጥራይ ዘይኮነስ ኣብ ኣቑሑት ከማን፣ እቲ ኣቑሑት ብሰዓቱ ክበፅሕ ኣይክእልን እዩ ኣብ ቦትኡ። ስለዚ ክስታይ ኢሎም ኣለዉ። እንድሕር ክስታይ ብሰላም ክዓፅዎ ደልዮም ነይሮም ዶይቸ ባን። እቲኦም ጌቨርክሻፍት ግን እቲ ኣንገቦት ሪኦም ብዘይ ዘረባ መሊሶም ሽትራይክ ኢሎም ኣለዉ። እንታይ ማለት እዩ እዚ ከዓ? ጭራሽ እቲ ኣንገቦት ዝሃብኩምናስ ጭራሽ ንሕና ንደልዮ ማለቶም እዩ ብሓፂሩ። ከይተዛረቡ ሽትራይክ ኢና ንገብር ኢሎም። ኣብቲ ዘረባ ማለት ኣብ ጣውላ ከይተራኸቡ ኖ ኖ፣ ሽትራይክ ንገብር ኢና መሊስና ኢሎም ኣለዉ። እዚ ከዓ ደስ ኣይበሎምን ኣሎ ነቲኦም ዶይቸ ባን። ፐርከ ክትርእይዎ ኣለኩም ብጠቕላላ ብሓፈሻዊ ንዕኦም ከማን ብዙሕ ክሳራ እዩ። ቅድሚ ሕጂ ትኬት ዝገዛእኻዮ ኣቐዲምካ ትኬት እንድሕር ገዚእኻ ኣይወድቕን እዩ። ባይ ዘ ወይ ናይ ባቡር ከምዚ ክቡር ትኬት ናይ ኢትሲኤ ገለ ቅድሚ ክልተ ሰሙን ወይ ቅድሚ ቁሩብ መዓልትታት እንድሕር ገዚእኻ ኣብቲ መዓልቲ ሽትራይክ ዘሎ ኣይወድቕን እዩ። ከምኡ ከማን ኢሎም ኣለዉ። ስለዚ ክሳራ እዩ ንዕኦም። እዚኦም ኩሎም ሰባት ትኬት ዝገዝኡ ነዚአን ሽዱሽተ መዓልቲ፣ ሽዱሽተ መዓልቲ ከዓ ቀሊል ግዜ ኣይኮነን። ኣብ ግዜ ስራሕ ከዓ እዩ እቲ ሃይ ሲዝን ክትብሎ ትኽእል ኢኻ ናይ ስራሕ። ሕጂ ጃንዋሪ፣ ዕረፍቲ ዝቐነየ ኩሉ ሰብ ናብ ስርሑ ተመሊሱ ኣሎ። ስለዚ፣ እቲ ናትካ ትኬት ከማን ከም ዘይሓርር ክትፈልጥ ኣለካ በዚ ኣጋጣሚ እዚ። ግን፣ 49 ትኬት ከዓ ንኸይድ ኣለና። እቲ 49 ትኬት ሕጂ ንኣብነት፣ ገሊኡ፣ ማለትስ እኹል መብዛሕትኡ ሰብ ሕጂ 49 ትኬት እዩ ዘሎ። መንግስቲ ከዓ እሱ ዝኸፍሎ። ከምኡ ከዓኒ፣ ማለትስኒ ብ49 ትኬት ሙሉእ ሃገር ንሙሉእ ሰብ ኣብ ጀርመን ዘሎ ክብሉ ከለዉ ብጥርሑ ማለት ኣይኮነን። ማለትስኒ እቲ መንግስቲ እዩ ዝኸፍለልና እቲ ተረፍ ማለት እዩ። እቲ ዋጋ ከም ቀደሙ እንድዩ። እስኻ 49 ክትከፍል ከለኻ ከዓኒ ሱብቨንሲዮኒየን እዮም ዝገብርዎ። ብትግርኛ ኩሉ ቃላት ስለ ዘይፈልጡ እንደ፣ ሱብቨንሲዮኒየን እዮም ዝገብርዎ። ሕጂስ ብኸምኡ ድሮ ክሳራ ኣለዎም። ተረዲኹምኒ? ሕጂ ከዓ ንመሃያ ወሱኽና ክብሉ ከለዉ ንዕኦም ቀሊል ኣይኮነን። እቶት ናቶም ከዓ ጎደሎ እዩ ካብ ቀደም። And፣ ስለዚ ከምዚ ዝመስል ዘሎ ክንሪኦ ኢና ከመይ ከም ዝቕፅል። ግን እዚ ኢታት ከዓ ኩሉ ግዜ እንታይ ኣሎ መሲልኩም ኣሕዋተይ? ኩሉ ዝተኣሳሰረ እዩ። ሕጂ ንኣብነት እዚ ናይ AfD፣ እዚ ናይዚኦም ጌቨርክሻፍት፣ ሕጂ ንኣብነት ዶይቸ ባን ዓቢ ትካል እዩ። ብዙሕ ሰባት እዮም ዝሰርሑ፣ ክንደይ ኣሽሓት እዮም። ሕጂ ሓደ ክትፈልጡ ዘለኩም ኩሉ ግዜ እቲ ሰብ ኣብዚ ዓዲ ዘሎ፣ ሕጉስ የለን በቲ ስርሑ። ብዙሕ ሰብ ተረዲኹምኒ? ፐርከ እቲ ኢኮኖሚ እንዳደኸመ እዩ ዝኸይድ ዘሎ። እንዳደኸመ ዘይኮነስ እንዳኸበረ እዩ ዝመጽእ ዘሎ። እቲ ዕዳጋ፣ ብጠቕላላ እትርእይዎ ኣለኹም። ቀደም 100 ቅርሺ ትገዝኣሉ ዝነበርካ ኣስቤዛ ሎሚ 50 እንተኣኺልካ ኢኹም፣ ተረዲኹምኒ? ስለዚ እዚ ኢታት ኩሉ ታራ ይጻወት እዩ። ንዓና ጸሊኦምን ኣይኮነን ከዓ ነቲኦም AfD ዝብሉ ዘለዉ። ከምዚ ናይ ፍርሓት ምልክት እዩ። እቲኦም ጸዓዱ ስኒ ይፈርሑ እዮም ዘለዉ። ዓድና ስኒ ናበይ ወገን እያ ትኸይድ ዘላ? ናበይ እዩ እዚ ኢኮኖሚ ዝኸይድ ዘሎ? እዚ ኩሉ ሓገዝ ንስደተኛታት ዝግበር ዘሎስ ካበይ እዩ ዝመጽእ ዘሎ? ንሕና ከዓኒ ከም ቀደምና እቲ ናይ ቀደም ደሞዝ ጌርና ንነብር ኣለና። እዚ ከዓ ስኒ ፌያ ኣይኮነን ማለት ስኒ፣ እስኻ 40 30 ዓመት እንዳሰራሕኻ ደሞዝካ ከዓ ንዳርጋ ዘይውስኽ እንድሕር ኮይኑ፣ ስደተኛ ትማሊ ዝመጸ ከዓኒ ብርከሳቶም ብቁፅሪ እዮም ዝሓስቡ ኖ። ከም ድላዩ ይሕከም፣ ከም ድላዩ ኪንዳጋርተን ይኸይድ፣ ከም ድላዩ ይመሃር፣ ከም ድላዩ፣ ገዛ ይሕዝ፣ ኩሉ በቃ ማለት ስኒ እንታይ ከዘይገብሩልካ ሓቂ ሓይሽ ብቁፅሪ እንድሕር ርኢኻዮ ከዓ ሓደ ስደተኛ ክንድዝን ክንድዝን ኢና ነውፅእ ኢሎም ከዓ ስታቲስቲክ መዓት ኣሎ። ንሓደ ቆልዓ ክንድዚ፣ ንሓደ ዓቢ ክንድዚ፣ ስለዚ፣ እንታይ ክብለኩም ዝደሊ ኣነ ኣሕዋተይ፣ ክርዳኣና ኣለዎ። እቲ ኩነታት ስኒ፣ ናበይ እዩ ዝኸይድ ዘሎ? ስለምንታይ እቲ ፖለቲካ ከዓ ከምዚ ዝቕየር ዘሎ? እዚ ናይ ጌቨርክሻፍት ከዓኒ፣ ወይ እዚኦም ሰራሕተኛታት ስኒ ሕጉሳት ከም ዘይኮነ እዩ ዘርእየካ። እሱ ከዓኒ ብዙሓት ካብዚኦም ከምኡ ሕጉሳት ኣይኮናን ዝብሉ ዘለዉ ከዓ፣ AfD ከም ዝመርፁ ርግፀኛ ክንከውን ንኽእል። ስለምንታይ? እወ፣ ፈሪሖም ኣለዉ። ቬኖስ፣ ሓቅኺ፣ ፈሪሖም ኣለዉ። ፍርሓት እዩ ኩሉ በቃ ብሓፂሩ። ፐርከ ቀደም ከማን ሓቂ ሓይሽ ብዙሕ ኣይብሉን እዮም ነይሮም እዚ ኩሉ ዓመታት፣ እዚ ኩሉ ዓመታት። ሕጂ ግን በቃ እቲ ኩነታት ኣፍሪሕዎም ኣሎ። ፐርከ ልዕሊ ዓቕሞም ስለ ዝኾነ፣ ናቶም ከዓኒ ስለ ጎደሎ ኣብ ሻንጣኦም ስለ ዝተርፍ ዘሎ ካብ ቀደም፣ ናይ ሂተር ድዩ፣ ናይ ጋዝ ድዩ፣ ናይ ኤሌክትሪክ ድዩ ስኒ ዝያዳ እዩ ካብ ዓሚ ወይ ቅድሚ ዓሚ፣ ከምኡ ከዓኒ ኣስቤዛ ዝኾነ ክትገብር ከለኻ። ሶ እዚአን እየን ቀንዲ ክብለኩም ዝደለኹ። ክሪኦ እየ እሞ ክፍትሾ እየ። ስቕ ኢለ እንድየ ዝፅሕፍ፣ ከምዚ ነጥብታት ብጀርመን እንድየ ዝፅሕፍ። ኣብዚ ኩሉ ነጊረኩም ድየ? Ja, ich glaube ኩሉ ነጊረኩም እየ። እቲአን ነጥብታት ቀንዲ ዝብለን ገለ፣ ja, I think so. Anyway ንስኻትኩም እንታይ ክሕብረኩም ይደሊ? Ja, maybe ሓደ ከዓ ንባ ካልእ ክነግረኩም። ደቂ ዓዲ እንግሊዝ ከዓ ይሪኦም ኣለኹ ብዚ። ቀደም ኣብ በዓል ዓዲ እንግሊዝ፣ ኣብ በዓል ፈረንሳ፣ ኣብ ካልእ ዓድታት ከማን ብርቱዓት እዮም ነይሮም እዚኦም ሌበር ዩኒየን ዝበሃሉ፣ እዚኦም ጌቨርክሻፍትን። እሱ ኣብ ከምኡታት ዓዲ ግን መብዛሕትኡ ከም ቀደሙ ብርቱዓት ኣይኮኑን። ብሕልፊ እዚኣ ማርጋሬት ቴቸር ትበሃል። ማርጋሬት ቴቸር ናይ 80ታት ብርትዕቲ ሓላፊት፣ ፕሬሲደንት ናይ ክስታይ ዝነበረት ናይ ዓዲ እንግሊዝ፣ ኣድኪማቶም እያ። ዳርጋ ብዙሕ መሰል የብሎምን ከም ናይ ጀርመን። ፐርከ ኣብኡ ከማን ቀጻሊ ዕግርግር ስለ ዝነበረ ናይ ሰራሕተኛታት ዳርጋ ያ ወላ ሓደ ክስታይ ብዙሕ ሓይሊ የብሎምን። ኣብ ጀርመን ግን ገና ሓያላት እዮም ዘለዉ። ኣብ ብሕልፊ ከምዚ ናይ ደሞዝ እንድሕር ኮይኑ፣ ደሞዝ ናይቲ ሙሉእ ትካል እንድሕር ኮይኑ ኣብ ከምኡ ብርቱዓት እዮም። ኣብ እቲኦም ጌቨርክሻፍትን ከዓ ክትፈልጡ ዘለኩም ብጠቕላላ ኣብ ዝኾነ ብራንሽ ወይ ብራንች ነናቱ ጌቨርክሻፍት ኣሎ፣ ሌበር ዩኒየን። ሜታል ኢንዱስትሪ ናቱ ኣለዎ፣ ፋርማ ኢንዱስትሪ ናቱ ኣለዎ፣ ባንክ ኢንዱስትሪ ናቱ ኣለዎ። እዚ ከዓ ባን ኢንዱስትሪ፣ እዚ ናይ ባቡር ኢንዱስትሪ ናቱ ኣለዎ። ኩሉ ግዜ በቲ ኢንዱስትሪ እዩ ዝኸይድ። ሕጂ ካብኦም ከዓ ሕጂ ንኣብነት እዚኦም ናይ ባንክ ኢንዱስትሪ ካብ ቀደሞም ብፅቡቅ እዮም ዝኸፍሉ። ኣብኡ ዳርጋ ዴሞንስትሬሽን ኣይትርእን ኢኻ። ሾፕሮ ይበሃል ብጥልያን፣ ብትግርኛ እንታይ እዩ ዝበሃል? ሾፕሮ፣ ሽትራይክ ብትግርኛ። እሱ ሕጂ ኣብ ገሊኡ ብራንች ኣይትርእን ኢኻ፣ ኣብ ፋርማ ኢንዱስትሪ ኣይትርእን ኢኻ። በርክ ኩሉ ግዜ ካብ ቀደሞም ፅቡቅ እዮም ዝኸፍሉ። ኣብ ባንክ ኢንዱስትሪ ከምኡ ኣይትርእን ኢኻ። ኣብ ገሊኡ ኢንዱስትሪ ግን እኹል ስለ ዘይከፍልዎም፣ እቲ ዝግብኦም ማለት እዚ ካብኡ ንላዕሊ እዩ ዝግብኣና እዩ ናቶም ዘረባ። እዚ ካብዚ ንላዕሊ እዩ ዝግብኣና ከዓ ስለምንታይ ይብሉ እንድሕር ኢልኩም፣ ቀዳማይ ነገር እቲ ሓላፍነት ብጣዕሚ፣ ኣድማ፣ ግራትስ፣ ያ፣ የቐንየለይ፣ ኣድማ፣ ኣይሕዛን እየ። ኣብቲ ዩቲዩብ ፀሓፈለይ እስከ ክሕዛ፣ ኣብ ጥራዝ ከዓ ክፅሕፋ፣ ከሳግራ፣ ኣድማ፣ ዳንክሽን። ሕጂ ኣብ እቲ ቀንዲ እቲ ደሞዝ ዘይኮነስ ሓላፍነት ናትና ከዓ ብጣዕሚ ላዕሊ እዮም ዝብሉ። ሓላፍነት ከዓ እንታይ ማለት እዩ? ንኣብነት ባቡር ዝዝውሩ ሰባት ሓቂ ሓየሽ ቀሊል ሓላፍነት ኣይኮነን። ኣሽሓት ሰባት ክትከይድ ድማ ከዓኒ ብዙሕ ግዜ እንታይ የጓንፎም ናይ ባቡር ሕጂ እቲኣ ቀንዲ እቲ ሕሙሞም እንታይ እያ? ከምዚ ንኣብነት ሰብ ነብሱ ያ ክጎድእ ዝደለየ ኣብ ባቡር ሕጂ ከምኡ እንድሕር ሓንሳብ ሪኦም ክንደይ ትራውማ እዩ ዝሕዞም። ብዙሕ ግዜ ናቶም ፕሲኮሎግን ከማን ኣለዉ። እዚ ከዓ ሕጂ ዓብ ነጥቢ እዩ። ብርኪ ቀሊል ኣይኮነን። እዚ ኣብ ህይወትካ ከምኡ እንድሕር ርኢኻ ዘይወፅእ ትራውማ ዝሕዞም ማለት እዩ። ብሰንኪ ከምኡ እቲ ከምኡ ክርእይዎ ዕድል ከዓ ፕሮባቢሊቲ ላዕሊ እዩ እዩ ዝበሃል። ማለት ስኒ ኣብ ባቡር ኣብ ዓመት ክንደይ ነብሶም ከም ዝጎድኡስ ኣብ ስታቲስቲክ ኣሎ። እሱ ንባዕሉ እዚ ኢታት ንባዕሉ ስኒ ንዓና ቀሊል ኣይኮነን። ከምኡ ሪስክ ንኣቱ ከይረኣኻ ከማን ከምኡ ፍርሓት ጥራይ ክሕዘካ ይኽእል እዩ። እዚ ከማን ሓደ ነጥቢ እዩ። እቲ ኩሉ ግዜ ዝብልዎ ማለት እዩ ዝብለኩም ዘለኹ። ቀንዲ ግን እቲ ኢኮኖሚ እዩ። የቐንየለይ ክሳብ ሕጂ ምሳይ ምጽናሕኩም። ከንብቦ ጸኒሐ እንዳተዛረብኩ ግን ክምልስ ኣይክእልን እየ። ሓደ ክስታይ ጥራይ ዘለኒ። Ich kann nicht ክልተ ነገር gleichzeitig ክዛረብ ኣይደልን እየ። ኣይክእልን እየ። ኢንፊኒቲ ክሪኦ ጸኒሐ ኩሉ እንዳተዛረብኩ ከማን ትግርኛ ክጽሕፈለይ ጸኒሕካ። ግን ከምቲ ኩሉ ግዜ ዝብለኩም ኣብቲ ዩቲዩብ ኢኹም ትሓትክዎ። ኣብዚ ኣነ ግዜ የብለይን በብሓደ ክምልስ። እንድሕር ከምኡ ኮይኑ ቪድዮ ክሰርሕ እየ። ኣብኡ ከማን ኣነ ናይ ግድን ክምልሰልኩም ማለት ኣይኮነን። ንዝኾነ ሰብ ከዓኒ ኣብዚ ሕብረተሰብና ዝኾነ ኣፍልጦ ዘለዎ እዚ ቪድዮታት ዘምፅኦ ዘለኹ እንድሕር ኣለኹም ካልኦት ክትምልሱ ከዓኒ መርሓባ ኢለ ክዕድመኩም ይደሊ። ኣነ በብሓደ ክምልሰልኩም ቪድዮ እየ ዝሰርሓልኩም። እዚኣ እየ ድሕሪ ሕጂ ኩሉ ግዜ ዝብለኩም። ኣብ በብዓይነቱ ቪድዮ ያ ገሊፀየ እየ። ስለምንታይ እንታይ ገሊኦም ሙሉእ ደብዳቤታት ዝሰዱለይ ኣለዉ፣ ኣይጥዕመንን እንዳበልኩ፣ ግን ich kann nicht። በቃ እዚኣ እያ ጥራይ ናተይ መርገፂት ሓንቲ እያ። ይፈልጥ እየ ኣብቲ ሕብረተሰብና ብዙሕ ፀገም ኣሎ። ኦርጋናይዜሽን ብነፃ ዘማኽሩ ኣለዉ ሓደ። ካልኣይ ነገር ዩቲዩብ ኣጆና ትብል ኩላትኩም ሼር እንተትብልዋ ዝያዳ ምስ ከሰብና ይብል ኣነ። ከመይ እንድሕር ኢልኩም ዝያዳ ሰባት ይፈልጥዎ፣ ዝያዳ ሰባት ዘማኽርኹም ከዓ ምስ ረኸብኩም። Very simple። ንዓይ ከማን ዝያዳ ሞቲቬሽን ምስ ኣለወኒ፣ ስለዚ ኣነ እቲ ዓቕመይ ይገብር እየ፣ ክቕጽሎ እየ፣ ጸገም የለን። ካብኡ ንላዕሊ ግን ኣይዓቕመይን እዩ ክብለኩም ይደሊ። ኤንድ እዚ ናይ ጀርመን ዝበልክዎ ሕግታት ከዓኒ መሊስኩም ረኣይዎ። ሽዱሽተ ቪድዮ ወይ ዝያዳ ቪድዮ ከማን ኣሎ ኣብቲ ፕሌይሊስት ናይ ዩቲዩብ ኢኹም ትርእይዎ። ስለዚ ኣብዚ ሕጂ ጠጠው ነብሎ። በቃ እቲ ቪድዮ መናውሒ ጥራይ ኩሉ፣ ኣብ ኩሉ ቪድዮ ኢለዮ ኣለኹ። ኩሉ ግዜ ይደግሞ እየ። ካሴት ክውልዓልኩም ሕሸነ ኔክስት ማል። እቲኣ ቲክቶክ ትውልዕዋ ከለኹም ሓንቲ ካሴት ኩላትኩም ክትሰምዑ ይግባኣኩም። ሓንቲ። ኦኬ። እወ፣ ኣጆና እዩ ዝብል። የቐንየለይ ዘቢብ ሓፍተይ፣ ኣጆና እዩ ዝብል። ትረኽቦ ኢኻ ከማን ብቐሊሉ። እቲኣ ነብሪ ኣላታ፣ በቲኣ ነብሪ ኢኹም ትፈልጥዋ። እዚ፣ ያ፣ ሕቶ ከኣ እስከ ሓላፍ ዘለፍ። ኣምሓዳሽ እዩ። Was? ሓላፍ ዘለፍ፣ was? ዋይ፣ ፓወርፉል። እንታይ ኢኻ ትጽሕፍ ዘለኻ? ዋይ፣ ኣነ ሕማምኩም ጀሚሩኩም። ያ፣ ኤግዛክትሊ፣ ኢግኖር ሂም። ኣነ ኸኣ ዘይሓልፈኒ። ዋይ፣ ጉድ ረኺበ። ውይ፣ ግን ትፈልጡ ዶ ከም ትሕተቱ ብዛዕባ ከምዚኢታት? ነዚ ስቕ ኢልካ፣ ፍሪደም ኦፍ ስፒች እኳኒ እዚ ይኮነን ኣሕዋተይ። ዲሞክራሲ እዚ ይኮነን። ንስኻ ኸኣ ዲሞክራሲ ትብል ኢኻ መስለኒ፣ ምሽ ዶ? ሓቀይ። ስለዚ ስኒ ምዝላፍ ነሰብ ስኒ ድማ ጽቡቕ እንዳሰርሐ። እንታይ ጸገምኩም እንድዒ? ቫይታሚን ዲ ጎዲሉኩም፣ ጎዲሉኩም እንዳበልኩ ኣይትሰምዑን ኢኹም። ቫይታሚን ዲ ክሰደልካ እየ፣ ፓወርፉል ሓወይ። ግን ኣብኡ ከለኹ ብሎክ እየ ዝገብረካ፣ ብሎክ። ኣይ፣ ኩሉ ግዜ፣ እዚኣ ኸኣ መወዳእታ ክብለኩም እየ ኣሕዋተይ፣ ኩሉ ግዜ ንዝኾነ ቁሩብ ዝተንከፈኒ ከማን ጭራሽ ሓንቲ ንእሽተይ ከማን ብሎክ እየ ዝገብሮ ኣሕዋተይ። ያ፣ ዶንት ወሪ፣ ሓቅኻ። ያ፣ ያ፣ ኣባ እስንሽሊም፣ ደሓን ብሎክ እየ ጥራይ ናተይ መልሲ። ከምኡ ከማን ሓደ ክልተ ኣለዉ ዘይከውን ኣብቲ ኮመንት ዝሓድጉለይ፣ ሓደ ከማን ትማሊ ገለ ከምኡ ጽሒፍለይ ሓቲተዮ ኣለኹ ብውሽጢ ኣረድኣኒ ኢለዮ ኣለኹ። ኣነ ኣይ ዶንት ማይንድ ኣብዚ ኣጋጣሚ እዚ ክብለኩም፣ ኣይ ዶንት ማይንድ፣ ነቐፌታ እንድሕር ኣለኩም ወይ ንዓይ ከዕብየኒ ዝኽእል ነቐፌታ እንድሕር ኣለኩም፣ ዌልካም ኦልዌይስ። እዚ ዘይከውን ጉዳያት ግን ሕደግዎ ኢኹም በጃኹም። ኡንዳንክባር፣ ኡንዳንክባር ኢኹም። You are not appreciating what I'm doing, you know? ኡንዳንክባር። ኣብ ክንዲ የቐንየለይ፣ ያ፣ እወ፣ ብሎክ እየ ዝገብረኩም። ብጣዕሚ ይገርመኒ። ናይ ብሓቂ፣ እዚ ዝጸሓፈለይ ትማሊ ሓደ ብሕልፊ ስኒ ብጣዕሚ ጽሒፈሉ ኣለኹ። መልሲ እንተሂብካኒ ኸኣ ይሕሸካ። ኣንሶንስትን ቪርክሊሽ፣ ብሕጋዊ መገዲ ከማን እኳኒ ክትሕተቱ ኢኹም። ቪርክሊሽ፣ ያ። ብዘይ ጸወታ ሕጂ፣ ሕራይ? ቫይል es ist nicht normal፣ ሓቂ ክብለኩም። ንግሆ ምድሪ ከኣኒ። ናይ ምሸት ምእታው ሓዲገዮ፣ ቢራ ከይኸውን ሽግርኩም ኢለ፣ ወይ ካልእ ትሰትይዎ ሽግርኩም ከይህልዎ ኢለ። ንግሆ ምድሪ ከኣኒ ቡን እንታይ ዲኹም ትእትውሉ? ቡንኩም እንታይ ድዩ ዘለዎ? Really, they are so፣ ያ፣ ኡንፈርሸምት ይበሃል። እቲ ቡን እንታይ ዲኹም ትሰትዩ? ቡን ደይኮንኩም ትሰትዩ? ንግሆ ምድሪ ዲኹም ኩሉ ትጅምርዎ? ኣነስ ብኸምኡ እኳ ናይ ምሸት ምእታው ሓዲገዮ ነይረ። ድማ ኣብ ደገ ኸኣ ኣትየ። ስለምንታይ ውሽጢ ነዊሕ ምሳኹም ሌፍ ከይብል ከኣኒ። ኣብ ደገ እንድሕር ኮይኑ ግን እቲኣ ቁሪ ንባዕላ ክትቐጽዓኒ እያ። በቃ፣ you know? ወለከ፣ I don't know። እንድዒ እንታይ ቫይታሚን ዲ ዶ ክሰደልኩም? እስከ ንገሩኒ። እንድሕር ገለ ጸገም ኣለኩም፣ ቫይታሚን ዲ ክሰደልኩም እየ። እዋይ፣ እዋ፣ ክንደይ ኣላ። ግን እቲ ጸርፊ እኳ ንባዕሉ ሕማም እዩ። ገለ ጎዲልዎም ኣሎ ኣሕዋተይ። ውይ፣ እዚ ኩሉ ጸሓይ እንዳሰደድኩልካ፣ እዚ ኩሉ ኤነርጂ፣ ወይ እዚ ኤነርጂ ናተይ ስኽፍክፍ ይብለኩም እዩ። ናትኩም ሸይጣን የበራብሮ ንግሆ ምድሪ። ዋይ፣ በስመ ኣብ። በሉ ክሓድገኩም እየ ደሓን ብሩኽ መዓልቲ። ዋይ፣ ሕማም እዮም እዚኦም ደቂ ዓድና። ዋይ፣ ኣብ ክንዲ እስኻ ፍቕሪ እንዳሃብካዮም ስኒ፣ እሳቶም እንታይ እዮም ዝድርብዩልካ? I don't know። Unbelievable። ብጣዕሚ የሕዝነኒ ግን ትፈልጡ? ብጣዕሚ የሕዝነኒ። Why is that this? Really, it makes me sad. ውይ። Nein, እዚስ ወላ ሓደ ግን ሓቂ ሓይሽ፣ no, no, I am not worried, but yes፣ ማለተይ ስኒ፣ ከምዚ፣ ያ፣ guten Morgen, guten Tag፣ ሓቂ፣ nein፣ እንታይ ድዩ ንዓይ ቁሩብ ዝትንክፈኒ፣ irgendwas stimmt nicht። ገለ ነገር ስኒ፣ something is wrong with us። You know፣ በርከት ሰብ ጽቡቕ ዝገብር፣ ኣነስ ንማንም ሰብ ኣይተንከፍኩን ክሳብ ሕጂ። እንድሕር ተንኪፍኩምኒ ግን ኣይሓድገኩምን እየ፣ ክፍሕንጥረካ እየ ኣብዚ ዘለኻ። ያ። Anyway, bye, bye, bye። ዘረባ ዘይኮነ እዩ ዝበዝሕ ዘሎ። ውይ፣ ንምሸቱ። ያ፣ ያ፣ I love you too፣ ኣርያም። ንኹላትኩም ይፈትወኩም እየ። Anyway፣ ከምኡ የራኽበና። ሰሰናዩ ትምንየልኩም። Enjoy your day. Have a blessed day. ኣጆኹም። ኣብ ዘዘለና ከዓ ሰላምን ፍቕርን ይፍጠረልና። እዚ ጸርፊ እስከ እንድዒ፣ ኣምላኽ ከም ገለ ገይሩ ባዕሉ የልቅቆ። ቻው። ባይ ባይ። ውይ ጉድ ጉድ።